ሰላም ሰላም ናይ ሰላም ዩቱብ ቻናል ተኸታተልቲ ኣብ መላእ ዓለም ኮርና ትርከቡ ኣሚንኹም ድሕነትኩም ኣነ ሓፍትኩም ደሕና እየ ፈጣሪ ይመስገን። ከምዚ ኣነ ሓፍትኩም ሰላም ድነኽዎ ሰላምካትኩም ብዙሕ ትርፍ የለለይ። ሓደሽቲ ድኾንኩም ላይክ ሸር ሰብስክራይብ እናገበርኩም እቶይ ቤተሰብ ድኾንኩም ድማ ሃምቲ ኩሉ ግዜ ትከብርለይ ምኽርኩም ተግሳጽኩም ኣይፈለየኒ ማለት እዩ። ልማዕንቲ ድማ ሃምቲ ልሙድ ንሓሙሽተ ክላስ ትደልያ ኣሕዋተይ የሕዘለኽን መጸንኹ ማለት እዩ። ብሕታኽን መሰረት ግን ስለምንታይ ተደያጉንሉ ቻናለይ ስለምንታይ ደም ሓስትኽን ሸር ትብሎ ስለምንታይ ሰብስክራይብ ትገብራ ላይክ ትገብራ ቪድዮ ክሳብ መጨረሻ ትሰምዖ ኣነ ኮድኺ ብለ ዳምጽለኽ ወደቁንዋ ናትኻትኻን ግን ምስማዕና ላይክ ሰብስክራይብ ምግባር እያ ምንም ኣያድክሚ እናተሓባበራ ንባ ከምዚ ኣነ ሓፍትኽን እንድትሓባበር ዳኽክን ደቅነዋ ዳም ሓስትኽን ለሸር ወለታሽ እሺ ሀዝዳ ኣርእስትና ነተ ማለት እዩ ዳሓሙሽተ ክላስ ኣብ 140 ካሬ ዳዓርፍ ገዛዩ ካው ዳሓሙሽተ ክላስ ሓሙሽተ ክላሱ ብጣዕሚ ገፍሕ ቆንጆ ዝኾነ ማለት እዩ። ገፍሕ ፀብብ ኣይኮነ ይድለኽክን መሬቱ ድማ ኣብ 140 ካሬ ዳዓርፍ እዩ። 140 ካሬ ኩሉ ሓሙሽተ ክላስ ይዓርፈሎ ማለት እዩ። እሺ መጀመርያ ግዜ ትጅምር እምኒ እዩ። እምኒ 4 ባጆ ያድልየና እዩ። 4 ባጆ ድማ 80,000 ቅርሺ ውድእለና ማለት እዩ። ሓሸዋ ድማ 4 ባጆ ያድልየና እዩ። 4 ባጆ ሓሸዋ ደግሞ 180 ቅርሺ ያድልየና ኣለዎ ማለት እዩ። ካብኡ ቴድኖ በዓል 7 ፍረ ያድልየና ኣሎ 7 ፍረ ድማ 14,000 ቅርሺ ውድእለና ማለት እዩ። በዓል 10 ቴድኖ ድማ 35 ፍረ ያድልየና ኣሎ በዓል 10 ቴድኖ 35 ፍረ ያድልየና ኣሎ 40,250 ቅርሺ ውድእለና ማለት እዩ። በዓል 12 ቴድኖ ደግሞ 12 ፍረ ያድልየና ኣሎ ማለት እዩ። በዓል 12 ቁፅሪ 12 ፍረ ያድልየና ኣሎ 17,400 ቅርሺ ውድእለና ማለት እዩ። በዓል 6 ደሞ 120 ፍረ ያድልየና ኣሎ በዓል 6 ቁፅሪ ፍረ ቴድኖ በዓል 6 ቁፅሪ ቴድኖ 120 ፍረ ያድልየና ኣሎ 22,000 ቅርሺ ውድእለና ማለት እዩ። እሺ መእሰሪ ሽቦ ደሞ እሱ ብኪሎ እዩ ዝሽየጥ 5 ኪሎ ያድልየና ኣሎ 1,300 ይውድእለና ማለት እዩ። ርደኩን ለገኾን ተስፋ ገበር ቀስ ናበልከዮ ትዛረበለኹም ምእንተ ትድሕዝኦታይ ማለት እዩ። እሺ ሲሚንቶ ዳድልየና ደሞ 200 ኩንታል እዩ ዳድልየና ድ5 ክላስ ንሰርሕ ሲሚንቶ 200 ኩንታል ያድልየና ኣሎ ቅርሺ ድማ 300,000 ማለት እዩ። ኣይገነ ንኸዶ ዓጃኽንሺ ደቅነዋዮ መጨረሻ ደሕና እዩ። ከዛም ዝደፀውለኽን ኩሉ ድምሩ ድማ መጨረሻ ክፀውየክን ደሕና እዩ ማለት እዩ። እሺ ፀፀር ይቅርታ ቦለኮት ደሞ 3,500 ያድልየና ኣሎ ማለት እዩ። 3,500 ፍረ በዓል 20 እና በዓል 15 ያድልየና ኣሎ ማለት እዩ። ቅርሺ ደግሞ 130,000 ቦለኮት 3,500 ፍረ ያድልየና ኣሎ ቅርሺ ዝውደአና ደግሞ 160,000 ቅርሺ ይውደአና ኣሎ ማለት እዩ። ፀፀር ደግሞ 16 ባጆ ያድልየና ኣሎ 53,000 ቅርሺ ድማ ውድእለና ፀፀር 16 ባጆ ውድእለና 53,000 ቅርሺ ድማ ውድእለና ማለት እዩ። ጓዓር እምኒ ዝደቅቕ እምኒ ጓዓር ማለት እዩ። እሱ ድማ 2 ባጆ ያድልየና 23,000 ቅርሺ ድማ ውድእለና ማለት እዩ። ዕንጨይቲ ድማ 60,000 ወይ 50,000 ይኹን ሓዝኦ ንዕንጨይቲ ወይ 60 ወይ 50 ይኹን ትሕዝኦ ትኽእላ ኢኸን። ካልኣይ ድማ በሪ ምስ ማዕፆኡ ማለት ይቅርታ መስኮት ምስ ማዕፆኡ
መሽኮትና ናበርና ማዕጾ ብደይ መስትያቱ መሽኮትና ማዕጾ 130,000 ውድ ኣለና 130,000 ብደይ መስትያቱ መስትያቱ ደግሞ 30,000 ጠቅላላ 160,000 እሺ መብራህቲ ድማ ናብ ኩሉ ዓድና ክዝርግሖ ናብ ሽንቲ ቤት ይኹን ናብ ዓድና ውሽጢ ዓድና ይኹን ኣገና ይኹን ክዝርግሖ ምስ በዓል ሞያ መፁ ዝዝርግሐልና ናብ መብራህቱ ኩሉ 40,000 ምስ በዓል ሞያ ይድውለኽን ቆርቆሮ 190 የድልየና እዩ ቆርቆሮ 190 ድ5 ክላስ ቆርቆሮ ክደን 190 ቆርቆሮ ያድልየና እዩ 300,000 ውድ ኣለና ቆርቆሮ እሒ ቆርቆሮ 190 300,000 ቅርሺ ደሞ ውድ ኣለና ማለት እዩ ቀለም 200,000 ብውጭለ ብውሽጥለ ብኩሉ ቀለም 200,000 ውድ ኣለና ቀለም ሰንዲ ዝኽባር ዱ በስመ ስላሴ ስም ብጣዕሚ እየ ትገርመ ለማንኛውም ድቀለም 200 ተባልኩስ ብጣዕሚ እየ ደንግፀ ካብ ኩሉ ኣብዚ እየ ደንገፅኩ ቀለም ማለት እዩ ቀለም ድሕፅሕኻስ ንእሽተን ይድውደካ ይመስለኒ ግን እዝኖ ዝቃዶማይ ቀለም እየ ተባልኩ ዝቃዶማይ ቀለም ዝቆንጆ እየ ዝኾነ ዓድኻ በርቕርቕርቕ ደብለልኻ እሱ ማለት እዩ 200,000 ሰራሚክ 150 ይሕሽ ና ሰራሚክ ኣይሕሺ ሰራሚክ ካዚ 150 ይውደአና ድኩሉ ድ5 ክላስና ምስ ሓማምና ምስ ኩሉ ምስና ውጭው ሰራሚኩ ምስ ኩሉ 150 እንዲያምና ሰራሚክ ቃልል ካ ቀለም ኣይገርመካትኒ ግን እኮ ዓድዳ መልክዖ ቀለም እዩ እና 150,000 ውድ ኣለና ሰራሚክ ድ5 ክላስ ምስ ሓማሙ ካብ ደሞ ብተጨማሪ ደቃሬ ትረስዑናዮ ምናምን እንተሃለ ሓደ 200 ቅርሺ ሓዛሉ እወ ማለተይ ምእንተ ድድሓርለ ኮነ እንዳ ኣይኮነን ይኹን ምእንተ ትድሕዝኦ ታይ ደልየ እዩ ሓደ 200 ጨምራሉ ድውላኽካትከን ካብድ እዩ ብርግጥ ካብድ እዩ ግን በቃ ኮነ እንዳ ኣይኮነን ካያበልካ 2-300 ትጨማር ትድሕዝነካ 2-300 በቃ ተገደደሲ ወይ 2-300 ትጨማርሲ ትድሕዝነካ ካትሰብ ካዚ ምሳሌ ኣነ ሃምኡለካትኩን ወይ ካብኡ ታሕቲ ትውዳይኽን ወይ ካብኡ ላዕሊ ትውዳይኽን ኣይፍለጥን ማለት እዩ ሰብ ሃማ ኣሰራርሓ እዩ ኩሉ ሰራሕ ደሞ ሓደ ይኮነና ጨምርካ ምድሓዝ ዝመስል ነገር የለን እና ፅቡቅ እዩ ተተረፈካ ለሰየ ተደይኮይኑለ ተመስገነካ ትውድአሉ ማለት እዩ ካብኡ እቲ ጠቕላላ ድቃረየና እንታይ እዩ እቲ በዓል ሞያ እዩ እቲ ትሰርሐልና ዓድና ደው ኣብሉ ቆርቆሮ ካድኑ ኩሉ ነገር ደው ኣብሉ ዳረክበና ዝንሆ ድውዕሉ 350 ይትብል ድ5 ክላስ ክሰርሐልካ ምስ ማዕፆኡ ምስ እንታይ ድብሃሉ ምስ ኩቡ ይድውለኽን ከለና ኣገና ናሖሽ በርናለ ናሖሽ ዙርያ ምላሽ ብቦለከት ክሕፀር ምስ ማዕፆኡ ምስ ኩሉ ይድውለኽን ዝ ማለት እዩ እና ምስ ኩቡ በቃ ብክቢ ተሓፅሮ ዓድና ካብኡ ዝነኣገና ናበርና ማዕፆ ትወና መጀመርያ ግዜ ንኣትወሉ እቲ ውሽጢ ዓዲ ይጎዶ ናሖሹ ማዕፆ ምስ ኩሉ ይድውለኽካትከን 350 ይውልዉ ማለት እዩ በዓል ሞያ ጠቕላላ እንደ ወድና መስልክን 2.500,000 50 2.5 2.5 ክንሓዞ ደቅነዋ ወይ 2.6 ወይ ደሞ 2.5 ውድ ኣለና ድ5 ክላስ ማለት እዩ እዚ ግን ቆርቆሮ ተቃዶማይ ቆለሙ ተቃዶማይ መስኮቱ ተቃዶማይ ኩሉ በቃ በቃዶማይ በቃ ማለተይ ዓድናሲ ኩሉ በቃዶማይ ደረጃ ናሰርሖ ጽድት ዝበለ ዓዲ ካብኡ ደሞ ገፍሕ ይድውለኽን ካዚ በቀደመ ናይ 8 ክላስ ትሰርሓ 2.6 ይብለክን ጎዶ እፅብብ ኣፕኽን 6 ትገብሮ ይኽን እግፋሕ እዝባ እፅብብ ኣፕኽን 8
እግፋሕ ሓብኽን 6 ትገብሮ እየ ክንብለክን ወዶ እዚ ግን 5 ኮይኑ 5 ብጣዕሚ ገፊሕ ማለት እዩ። ብጣዕሚ ካብ መጠን ንላዕሊ ገፊሕ ኩሉ ከለ ክላስኽን ከለ ሕማምኽን ከለ ገለኽን ማለት እዩ። እና ደርጋ ሓደ እዩ። ከዚ ምሳሌ ብቀዳማይ 6 ክላስ እግፋሕ ሓብኽን 2.6 ትውዳእ ክንደክን ወዶ እዛ ግን 5 ይድውለኽን ሓማማ ደግሞ ሓንቲ እያ ሓንቲ ሓማም እያ እዛ ምስ ሓማማይ 5 ክላስ ትውለኽን ማለት እዩ። ጽድት ኣብኽን ገፊሕ ይድለኽን ለማንኛውም እዚ ይመስልና ለማዓንቲ ሕዘልክን ድመጻኹ ግን